ዋንታ። ኣጎር ካስታይል ሳሙና። እዚ ሳሙና 100 ሚእታዊት ናይ ተፈጥሮ ወይ ኦርጋኒክ ኮይኑ፣ ካብ ሳንፍላወር፣ ዘይቲ ኣውሊዕ፣ ኮኮናት ኦይል፣ ጉልዕን ካልኦትን ዝስራሕ ሳሙና እዩ። ጥቕሙ፣ ሰንስቲቭ ወይ ተነቃፊ ቆርበት እንተለካ፣ ሽታ ሳሙና ዘይትፈቱ እንተኾይንካ፣ ናይ ባዕልኻ ሽታ ትፈቱ እንተኾይንካ፣ ዕንፍሩር ናይ ገጽን ድርቀት ቆርበትን እንተለካን። እዚ ሳሙና ብመልክዕ ፈሳሲ ዝዳሎ ኮይኑ፣ 500 ሚሊግራም ዓቐን ኣለዎ። ከም ሻምፖ ንኹሉ ክፋል ኣካላትና የገልግል። ከም ተወሳኺ ናይ ባዕልና ሽታ ተደሊና ብላዕሊ ከም ናዕናዕ፣ ለሚን፣ ካሚመል ዝኣመሰሉ ከነእትወሉ ንኽእል ኢና። ዕድመን ጾታን ዘይፈሊ ዝበለጸ ናይ ተፈጥሮ ሃይ ኳሊቲ ሳሙና እዩ። ኣጎር ካስታይል ሳሙና። ሰላም፣ ከመይ ቀኒኹም ክቡራት ተኸታተልቲ መደብ ሉል ሾው? ንሎሚ እውን ንዓኹም ይበቅዕ ዝበልክዎ መደባት ሒዘልኩም መፂአ ኣለኹ። ፈላሚት መደበይ መደብ ኮሜድያዊ ድራማ እንዳ ኣደይ ማና እያ። ቀፂለ ግጥሚ ሉል ናብኡ ከብለኩም። ቅድሚኡ ግን ሼር፣ ላይክ፣ ሳብስክራይብ ብምግባር ንዕቤትና ሓገዝቲ ኩኑ። ናብኡ ከብለኩም። ኣንቲ ራኪ፣ ፍጭም ቢልክና ውዒልክሲ፣ ኣይትሓዙለይ ተበልክስ እንታይ ትኾኒ? ናይቲ ትማል ድማ ስኸውን እየ ስቕ ኢለ ተዛኺሰ። ብነብስኻ ዓወት ኣይኮነልክን። እንታይ? ኣበሃህልኡሲ ዕውትቲ ኣይኮንክን፣ ንዓወትሲ ኣይተፈጠርክን እዩ ዝመስለኒ። ሓቀይ እንድየ መዓንዱ ሓወይ? ናይ ልበይ እኮ ኢኻ ገንፊዕ ዓርከይ። ኣኽ። እንቋዕ እኮ ንስኹምስ ዕዉታት ከማን ኣይትኾኑ። ዋእ፣ ኣታ እንታይ ኢኹም ኮንኩም? ሎማዓንቲ ኸ ዘእከበና ምኽንያት ጉዳይ ናይ ካንሸሎን ዕግርግርን ኣፈታትሖን እዩ። ኣንቲ ሉል፣ ብነብስኺ ደኣ ክገብራ ኢልኪ ስለ ዘንቀድኪ ኢኺ እምበር፣ ዓለም እኳ ኩሉ ግዜ ህኮት እያ። ሓጺን ንሓጺን እኳ ዝጋጮ። ገንፌ፣ ሓሳብ ዘበለ ጽቡቕ እዩ። እንተኾነ ግን ክንሰማማዕ ንኽእል ዲና? ኣነ በዛ ነብሰይ ክገብራ እየ። ናታትኩም እዩ ዘሰክፈኒ ዘሎ። ንፉዕ ገንፌ፣ ባእ። ኣነ ይኽእል እየ። ናይ ዓዲ ገለ እየን ዘሰክፈኒ ኣነ። ናይ ነብስኻ ግበር። ኣነ ኸ እንታይ መጺእኒ እየ ዘይክእል? ስለዚ ኩላህና ንኽእል ኢና ማለት እዩ። ካብ ሎሚ ንንዮ እዞም ዘርከበ ሰባት እንዳ ኣደይ ማና ኩሉ ግዜ ዕግርግር እዩ ዝብሎም ኣፎም ከነትሕዞም ኢና። ሓራይ? ኣብዚኣ እሞ፣ ኣብዚኣ ሓንሳብ፣ ኣብዚኣ ልኡል፣ ኣብዚኣ ርእይቶ ኣላትኒ። ናተይ ርእይቶሲ፣ ርእይቶ ክንወሃሃብ ኣለና፣ ርእይቶ ኸኣ ክንቅበል ኣለና። ወደሓንኩም። ኣታ ገንፌ፣ እቲ ክትህቦ ዝሓሰብካ ርእይቶሲ መግለጺ ናይ ርእይቶ እዩ። ገንፌ ዓይነይ፣ እቲ ክትቦ ዝደለኻ ርእይቶ እንዶ ሃብ። እዚኣስ ጸርፊ እያ። ክንፋቐር ዳኣልናስ ትጸረፊ? ኣነ? እንታይ ኢለ ጸሪፈዮ? ኣነ ጸሪፈዮ? ኣታ ከመይ ዝበሉኻ ጸይቂ ኢኻ እስኻ? ገንፌ ዓይነይ ክትብል እየ ሰሚዐያ። ኣታ መዓንዱ፣ ሙሉእ መዓልቲ ምዕድ ኣርፊደካስ ብላሽ ክትገብረና እንታይ ኢኻ ወደይ? እሞ ተጋግየ ማለት እዩ። ተጋጊኻ እወ። ኣይትሓዘለይ ገንፌ መንኮበይ። ምሽ ዶ? በል እዚ ጸርፊ እዩ። ኣየናይ ጥዑይ መንኮብ ኣለካ እዩ ገንፌ መንኮበይ ክትብለኒ ንዓይ? ምሽ ንሳ ዳ ጸረፈትካ ምሽ ስቕ ኢልካ ሰሚዕካ? መዓንዱ እንታይ ኢላ ጸሪፋቶ ድያ? ዓይነይ ኢላ ጸሪፋቶ። እሞ ዓይኒ ጸርፊ ድዩ? ናይ ካልእ ዓይኒ ደፊረ ከምዝን ከምትን ክብል ኣይክእልን እየ። ናይዚኣ ዓይኒ ግን ጸርፊ እዩ። ግደፈና፣ ኣነ ክድቅስ ክኸይድ እየ በጃኻ። ንዕሞ ከፈሊ። ራኬ፣ ንዕባ ከፈሊ። ግደፈኒ ክድቅስ እየ። እንታይ ድብል ዘሎ? እሞ ሕጂ መጺኻ ሕጂ ክትከዲ? በዓል ፈልጥ። መዓንዱ እንታይ ኢና ጌርናካ? ግደፈና እንዶ። ባዕኸ፣ ኮፈል እሞ፣ ኮፈል እስኪ። መዓንዱ ደይ ተስራሐና። ዋ፣ ከይጀመርናስ ፋሕፋሕ ከተብለና። ተዋሪደ እኮ እየ ዘለኹ። ኣነ ረኺበ ዘለኹሲ ሰብ እኮ እያ ክርደለይ ዘይክእል ዘሎ። እንታይ ኾንካ ኢኻ ትዋረድ? ኣነ እኮ ብሰንኪ ሓቂ ምዝራበይ እኮ እየ ምስ ኩሉ ሰብ ዝባተኽ ዘለኹ። ርኢኻ ከም ዘይረኣኻ፣ ሰሚዕኻ ከም ዘይሰማዕካ ምዃንካ እዩ ዝኹሉ። ከማና ግዳ ደይትኸውን? ንሕና እኮ ምእንቲ ፍቕሪ ኢልና ኢና ኩሉ ሸለል ንብሎ እምበር፣ ዝጽረፍ ደኣ መሊኡ። በዓል ቀሸም፣ በዓል ቀጢን፣ በዓል መንደላይ ተመን ዝበሃሉ ሰባት እኮ ነይሮምና እዮም። ግን ስቕ ኢልና ኣለና። ኣላ እስኻ ሓሪፍ፣ ዘረባኻ ደኣ ናበይ ናበይ ኢኻ ተብሎ ዘለኻ? ይርደአን ስለ ዘሎ ስነ ስርዓት ትገብር። ኣንፈቱ ደኣ ናብ ቀጢን ሰብ። ንሱ እኮ ኢኻ እስኻ። ኣነ እኳ ጎንፈሎም እየ፣ ኣይፈርሕን እየ። ገንፈሎም ጽቡቕ ዶ ይጸናሕካን? ሉል፣ ጽቡቕ እንዲኻ ሓሲብኪ፣ ምስዚኦም ግን ኣይከውን። እቲ ጉብሩ እምበር ኣንቲ ሉል። ዋ፣ ሓቂ ፈቱ እየ ዶ ገለ ብልሲ፣ ሓቂ ደኣ ናባይ ዶ ኣይኮነትን ትቐርብ? ክላ እያ፣ ምስ በዓል ንስኹም ምስምማዕ ኢለ ገለ የለ እያ። ብሎምጽኹም ከም ገለ ኢኹም እያ። ደሓንኪ፣ ከም ዘይጸንሓኻ ኢና ኸኣ ንሓስበካ። ኣታ ገንፌ፣ ኒው እንዶ በሎ ግደፎ። ምሳኹም ምስምማዕ ዝበሃል የለን እያ። ኮፒ ኣይኮንኩምን። ቧዕ! ዋላ ኣብዚ ካንሸሎ ከም ዘይትቕመጥ ከማን ሓሲብናዮ ኣለና። ሓቀይ እንድየ። ክላእ፣ ካብ ድቃስና ዶ ኮለፍኩምና ግዳ ይገድድ። ዋ። ዋ። ሉል፣ ንዓይ እባ ከምኡ ጌርኪ ብዓይንኺ ትግንሕኒ? እዚ ኩሉ ኸኣ ብሰንክኻ እዩ፣ ሓራይ? ሓቂ ሓይሽ፣ ብሰንከይ ደኣ ብሰንከይ እንድዩ። ኣነ ደኣ ሰንካም እንድየ፣ ሰንካም እኮ እየ ኣነ። ኪድ፣ ኣነ ገድድ ምሳኻ ግዲ። ዋላ ሓንቲ ይግድሰንን። ጎንፈሎም እኮ እየ ኣነ። ንበይነይ ከኣ ኣብዚኣ ይእከብ። ዋይ! ሕጂ ስማዕ፣ ጎንፈሎም ሓወይ። ሉል፣ ኣቲ ሉል። እንታይ ኢኻ ኾንካ? ገዛ ክቕይር እኮ እየ ዝሓስብ ዘለኹ። ኢዳ ሃንደበት ገዛ ምቕያር? ከምኡ ሓይሽ ኢኻ። ከም ሰብና ንቡር ክንፍትን፣ ሓዳርና ክንገብር፣ ደሓር ከኣ እኮ ዓጂዝና ኢና። እሞ ግድ እንዲኻ ትምርዖ? ዋ፣ ኣቲ ሉል፣ ክምርዖ ኣለኒ። ደሓር ከኣ ዓለም እኮ ውላድ ይትርፋ። ኣነስ ናብራ ሓዳር ገለ ከይከብደካ ኢለ። እንታይ ኮይኑ እዩ እሞ ከብደኒ ኣቲ ሉል? ደሓር ከኣ እኮ ቆልዑ ሓመዶም ልሒሶም እዮም ዝዓብዩ። እዚኣ ሕጂ ናይ ሕማቓት ምስላ። ቆልዑሲ ኣብ ክንዲ ጀላቶኦም ልሒሶም ስግኦም በሊዖም ዝዓብዩስ ሓመድ። ንሱ ሓቅኺ እንዲኺ። ሓመድ ከኣ ንቆልዑ ጽቡቕ እዩ። ግን ቅድሚ ገዛ ምክራይካስ ጓል ምርካብ ኣይምሓሸካን? ኣቲ ሉል፣ ገዛ ጥራይ ይርከብ እምበር ጓል ዳበይ ከይትሳን። ዋ፣ ጓል ተረካቢት ኢልካያ? ኣቲ ሉል፣ ናይ ብልብኺ ዲኺ? ጓል ከይስእን ፈሪሕኺ? ኣየ ጓል ትረኽቦ። እንታይ ማለት ክላሉ? ዓፋፍ ጀልፋፍ ኩርሙይ ጥሙይ ንጓል ከቃልላ ክሰምዖ ከለኻስ ብጣዕሚ እዩ ዘሕዝን። መን እዩ እቲ ዓፋፍ ጀልፋፍ? ዋ፣ ዓፋፍ ጀልፋፍ ዳኣ ኣይኮንካ። እንታይ ደኣ? እቲ ብድሕሪኡ ዝበልካ። ጥሙይን ኩርሙይን ማለት ክላሉ? ኣታ እወ ኸኣ ትብለ እንታ? እንታይ ደኣ እሞ ብለካ ሓሲብካ? ደሓን ገዛ ምስ ቀየርኩ በይንኺ ምስ ተረፍኪ ምስ ጸመወኪ እንዲየ ክዝክርኒ። ዋ፣ ኣንታ ኣብዚ ዘለኻ ድዩ ኮይኑ ዝስምዓካ ዘሎ? ኣቲ ናትኪ እኮ ዳሕራይኪ እኮ እዩ ዝገድድ። ኣበይ ደኣ ኣለኹ? ንሱ እንዲዩ ዘጨንቐና ዘሎ። እንታይ? ዋ፣ ኣብዚ ኣለኻ ኣይትበሃልን ኢኻ። እውይ! እውይ፣ ምሳኺ ምዕላል እኮ። ሉል፣ ንእስኪ። ደሓን ዲኻ? ደሓን እየ። ክሓተኪ እንድየ ደልየ ነይረ። እንታይ ክትሓተኒ? ኣነ ዶ ጽቡቕ ወላስ መዓንጣ? ዙራ እሞ ባዕልኻ ዘይትፈርዶ። ባዕለይ ደኣ ፈሊጠዮ ኣለኹ እንዶ። የግዳስ ክረጋገጸለይ ስለ ዝደለኹ እየ ናባኺ መጽየ። ኣነ ኸኣ ከመይ እዩ ጽባቐ ገለ ብዙሕ ኣይርድኣንን እዩ። ጽባቐ ደኣ እንሀልኪ ከምዚ ሓውሲ ቅይሕ ኢልካ ከደራይ ኮንካሲ ምልክዕክዕ ኢልካ ጨጉርኻ ኸኣ ልምሽምሽ እንተበለ ብሓፈሻስ ከምዚ ናተይ ኣቃውማ ዘለዎ ጽቡቕ ይበሃል። እዋ፣ እዚ ደኣ እሞ ባዕልኻ እንዲኻ ወዲእካዮ። እምበር ከተሓሰብክዮ። ሓቂ ሓይሽ ካብ መዓንዱ ተሓይሽ ኢኻ። ካባኻ ጽቡቕ ግን መሊኦም ኣለዉ። ናቱ ደኣ እንታይ ይግድሰኒ? እንቋዕ ጥራይ ካብ መዓንዱ ጸበቕኩ። ደይዚኣ እንታይ ይደሊ? ንምንታይ ደኣ ደሊኻ? ኣንቲ እታ ራኪ እንድያ። ራኪ? ወ፣ ኣብዚ ካንሸሎ ንሓደ ንፍቕሪ ሕራይ ክብሎ እየ ኢላትና። ኣነ ኸኣሲ ንመን ኢኺ ትደሊ? ዋ፣ ኣብዚ ካንሸሎ ክልተ ኢና ዘለና ኣጓዝ። ንመን ኢኺ ኢለ ብዘረባ ዘረባ ሓታ ኣለኹ። ዋ፣ እሳ ደኣ ነቲ ዝጸበቐ ኢላ። ዋ፣ ኣነ ኸኣ ካብኡ ከም ዝጽበቕ ኣረጋጊጸ እየ። ሕጂ ክረጉደለይ ስለ ዝደለኹ፣ ክበርሃለይ ስለ ዝደለኹ እየ ናባኺ መጽየ። ራኪ፣ ንዓ ሓንሳብ ደልየኪ ኣለኹ። ንዓ ንስኻ፣ ንስኻ እኮ ኢኻ ደሊኻ፣ ንስኻ ኢኻ ትመጸኒ። እወ፣ ንሱ ደኣ ንሱ እንድዩ። ግን ወላ ኣደይ ማና ክትጽውዐኒ ከላሲ፣ ንስኺ ኢኺ ደሊኽኒ እምበር፣ ኣነ ደለኹኽን ኣይብላን። ምኽንያቱ ክብሪ ስለ ዝግጥም። እሞ ንስኻ ክንዲ ኣደይ ማና ዲኻ ትመጽእ ደሊኻ? ቀዳማይ ነገር ዓባይ ሰበይቲ እየ። ካልኣይ ነገር ዋና ገዛኻ እኮ እየ። ኣቲ ራኪ፣ እንታይ ኣብ ከምኡ ዘብጽሕ ኣለና? ንዒ እሞ ሓንሳብ ስምዕኒ። እንታይ ኢኻ ደሊኻኒ? እንታይ ኢኻ ደሊኻኒ? እንታይ ድየ ክብለኪ ደልየ ራኪ? እንታይ ድየ ክብለኪ ደልየ ራኪ? ክምርዖ ሓሲበ ኣለኹ። እሞኸ? ከተፍልጥኒ ደልየ። እንታይ ከፍልጠካ? ስማዕ እስከ፣ እንታይ እያ ከተፍልጠካ? ኣፍልጥኒ ትብላ ዘለኻሲ እንታይ እያ ከተፍልጠካ? ንስኻ ራኪ ዲኻ? ንዓኳ እየ ዝሓታ ዘለኹ። እወ፣ ኣነ ራኪ እየ ክትፈልጥ። ኣብዚ ጸዊዕኻሲ ኣፍልጥኒ ክትብላ? እንታይ እያ ከተፍልጠካ እብለካ ኣለኹ። እንታይ ዝሰማዕካ ኣለካ ኢኻሲ ካለሎ ትብል ዘለኻ? እዚ ደኣ ፍሉጥ እንድዩ። ክምርዖ ስለ ዝደለኹሲ፣ ኣነ ኸኣ ንዓኺ ስለ ዝፈቱስ፣ ሕራይ በልኒ፣ ኣፍልጥኒ እንዲኻ ትብላ ዘለኻ። እዚ እቲ ንስኻ ክትብሎ ደሊኻ ዘለኻ እዩ። ሕራይ ንስኻ ትብሎ ኸ እንታይ ክሰምዓካ? ራኪ፣ ካብ ጎንፈሎም ዲኺ ጠኒስኪ? ካብ መን ከም ዝጠነስኪ ዝፈልጥ ደልየ። ናይ ምንታይ ጥንሲ? ዋ፣ ራኪ፣ ዝያዳ ዋላ ኣነ ከማን እኮ ክፈልጣ ደሊ ኣለኹ። ኣፍልጥኒ። ስምዒ እስኪ ሉል። ሓደ ግዜ ንዝብኢ ጎየዮም ዶ ኢለኪ? ዋ፣ ኢልካኖ፣ ኢልካኖ። ይቕረ በልለይ። ይቕረ በልለይ። እዚኣ ጻዕዳ ሓሶት እያ። ጻዕዳ ሓሶት እያ እዚኣ። ጻዕዳ ሓሶት እያ፣ ይቕረ በልለይ። ኢሂ እሞ ስለምንታይ ንዓይ ትሕስወኒ? ሸይጣን ኣስሒትኒ። ኣብዚ እዝነይ መጺኡሲ ሓሱ፣ ሓሱ፣ ሓሱ እንዳበለሲ ሕሹኽ ብለኒ ነይሩ። ደሓን። ወይ። እንቋዕ ጥራይ ተኣመንካኒ ሕጂ። ስምዒ እስኪ ሉል፣ ቅድሚ ሕጂ ኸ ርግቢት ብሰማይ እንዳሓለፈት ኮላሲ ዘሊለ ብኢደይ ሒዘያ ኢለኪ ነይረ ዶ? ርግቢት ብሰማይ? እወ። ዋ፣ ኢልካኒ። ኦ፣ ዘኪረያ ኣለኹ፣ ኢልካኒ። ኢለኪ እወ። እዚኣ እውን ይቕረ በልለይ፣ ሓሶት እያ። እውይ፣ ገንፈሎም፣ እዚኣ ኸ ሓሶት እያ? ሓሶት ተበለኹ ኸ እዚኣ። ጻዕዳ ሓሶት እምበር እዚኣ እታ። ሓደ መዓልቲ ኸ ኩንታልን ፈረቓን እኽሊ ኣብዛ ርእሰይ ተሰኪመ ክልተ መዓልቲ ተጓዒዘ ኢለኪ ዶ? እዚኣስ ኣይበልካን፣ እንድዒ ኸ ኣይዝክራን እየ። ኣይበልኩን? ኣይበልካን፣ ኣይበልካን። ኣይ፣ እዚኣ እውን ሓሶት ክብለኪ ስለ ዝሓሰብኩ ይቕረ በልለይ። ይቕረ በልለይ። እዋ። ይቕረ በልለይ። ኢሂ፣ ስለምንታይ ክንድዚ ሓሶት ትሕሱ ነይርካ? ኣቲ እንታይ ፈሊጠ? ኣብቲ ንእስነተይ ከም ገለ ክብል ኣልጊበያ ምሳይ፣ ምሳይ ተፈጢራ ምሳይ ዓብያ። ሓሶት ሓደገኛ እዩ። ሓሳዊ ኣዳራሽ ገዛ መዕነዊ ገለ ከማን ምሽ ይበሃል እዩ። እንታይ ኣዳራሽ ጥራይ ዳ? ዓዳ ብዓዳ እምበር ከባርዓ ክእል ሓሳዊ ደኣ እሞ ካልኣይ ዶ ኣለዎ እዩ? ዝዓበየ ሓሶት ዝሓሰኻያ እንታይ እያ ኣዕንያ? እወ፣ እዛ ናይ ራክን ናይ መዓንዱን ፍቕርን ፋሕ ዘበልኳ። እስኻ ካብ ባኢስካዮ? ናይ ደኣ ባዕለይ ኣትየ ዘራጊቶ ብዘራጊቶ ገይረ። ኣነ እየ መዓንዱ። ይረካ እዩ። ኣደይ ማና ዝመጽእ ሰንበት ምሳሕ ምሳና ብላ ኣለዋ። ኣቲ እዘን ሰበይቲ ከመይ እየን ኮይናት? ሓልዮት ብሓልዮት፣ ለውሃት ብለውሃት፣ እ? ፍቕሪ ብፍቕሪ ጭነይና ከንሸሎ። ኣታ መዓንዱ ሓወይ፣ ዓለም ካብ እኳ ፍቕሪ ይበልካ። ሰማዒ ስኢነ እምበር፣ ዓመት ሙሉእ እኳ ይለፍሊፍ ኣነ። ግን ሰዓቢ ይረኸብኩ። እሞ እንታይ እሞ? ንጎ ትብሎ እንዲኻ እሞ ናይ ምሸት ዘርጎ ኾንካ። ዝሰምዓኒ ምስ ሰኣንኩ፣ ቅጭ መጺእኒ ኸኣ ይዘራርቦ። ኦይ፣ በል ደሓን ንግደፎ ሕጂ። በል ዝበደልኩኻ ተሎ ይቕረ በለኒ። ኣቲ ተሲ፣ ዋ። ብገዛኹም ዲኹም ድንን ተብዝሑ? ድንን ዝብል ስለ ዝተሳእነ ደይኮነን ዝኸንሸሎ ባእስን ዕግርግርን ኮይኑ ደሎ። ልዕሊ ዓቐን እንዲሞ ኮይኑ ናትኩም። እንታይ ወደይ መዓንዱስ ጠባይካ ጽቡቕ ንኽትገብር ዘይደፋፍአካ? እዛ ድንን ድንንኩም ግን ናይ ፌክ ከይትኾን። ዋላ ኣይኣመንኩኹምን ዘለኹ። ካብ ልበይ እየ ዳበልኩኻ። ኣይክበሮ እምበር ናይ ልቢ ፌክ እውን ኣሎ እኮ። መዓንዱ ግደፍ። ጸርፊ ዊን ዊን ይብለኒ ኣሎ ንዓይ። እሞ ሓቂ እዛ ድንን ድንንኪ እዚ ናይ ፌክ እያ ማለት እዩ። ኦ፣ ጥዑይ ኣይኮንካን ንስኻ። ሕጂ ድንን ድንን እንዳበሉ ኢኻ ነዞም ገዛ እዚኦም ትጻወተሎም። በዓል። መን እዩ ሰብ? እቲ ከውሒ ብምልኡ ስስዐ ዝዓስሎ፣ ፈታዊ ነብሱ ንሓዉ ዘቕልሎ፣ እቲ እኮ ዓይኑ እናረኣየ ሕልንኡ ዝደፍን፣ ስጋይ ስጋኻ ዘይፈልጥ ንዓይ ይጥዓመኒ ዝብል ሰብ ዶ ትብልዎ? ምስ ሰብ ዶ ይቑጸር? ብዓለም ሰኺሩ ዓይኑ ዝዓወረ፣ ብቂምታን ነገርን ፍጹም ዝሰኸረ፣ ገንዘብ ዝጎይትኡ ብሃብቲ ዝልካዕ፣ እዝኒ ዘይገበረሉ ብጻዩ ክውጻዕ፣ ሰብ ዶ ትብልዎ ምስ ሰብ ዶ ይጽዋዕ? ሰብ ዶ ትብልዎ ምስ ሰብ ዶ ይስራዕ? ኩሉ ግዜ እከይ ንተንኮል ዝዓጥቀ፣ ንሕማቕ ከሳሲ ፍጹም ዘይሓመቐ፣ ንጸጋም ዝጎዪ ንኽፍኣት ዝርበጽ፣ ሰብ ዶ ኾን ትብልዎ ምስ ሰብ ዶ ይግለጽ? ሓዉ እናጠመየ ጸጊቡ እንተሓደረ፣ ንሱ እንተማሚቑ ሓዉ እናቖረረ፣ ሕልንኡ እንተዘይሰሚዑ፣ ንእዝጊ እንተዘይፈሪሕዎ፣ ኣብ ግዜ ምውዳቑ ንሰብ እንተዘየልዒሉ፣ ብዘለዎ እንተኣመስጊኑ፣ እንተኣዕዘምዚሙ፣ እንተኣማሪሩ፣ ብእውነት ናይ ሰብ ዘይብሉ። ብዘለዎ ካብ ዘይማቐል፣ ብቓንዛ ሓዉ ካብ ዘይሻቐል፣ ኩሉ ግዜ ንዓይ ይጥዓመኒ እንተኾይኑ መዝሙሩ፣ ሰብ እናጠመየ ናቱ ብኹምሩ፣ ሰብ እዩ ከይትብልዎ ወረ ከመይ ገይሩ? ሰብ ኣይኮነን ግብሪ ሰብ ዘይብሉ። እቲ ንብጻዩ ከም ነብሱ ዘየፍቅር፣ እቲ ንስለ ነብሱ ንዕኡ ዝነብር፣ እቲ ፍቕሪ ዝጎሎ ነገር ዝፈቱ፣ እቲ ምምራር ዝኣመሉ ክወጽእ ክኣቱ፣ ሰብ እዩ ከይትብልዎ ኣይትሃብዎ ዘይናቱ። እቲ ዝሓሊ እዩ ሰብ፣ እቲ ፈታዊ ንሰብኡ፣ እቲ ዘማቕል እዩ ሰብ፣ እቲ ዘይርብርብ ሂቡ፣ እቲ ዘፍቅር እዩ ሰብ፣ ንብጻዩ ከም ነብሱ፣ እቲ ቅኑዕ እዩ ሰብ፣ ዘይሰርቕ ዘይሕሱ። እዚ እዩ ሰብ፣ ሰብ ኢኻ በልዎ፣ ፈጣሪኡ ዝፈርሕ ሕልና ዘለዎ። ንሎሚ ዝበልክዎ መደብ ኣብዚ ወዲኤ ኣለኹ። ኣብ ዝቕጽል ሰሙን ብሰላም የቐንየልና። ክሳብ ሽዑ ግን ቻው። ቅድሚኡ ግን ሼር፣ ላይክ፣ ሳብስክራይብ ብምግባር ንዕቤትና ሓገዝቲ ኩኑ። ዋን ዋታ፣ ኤሪ ዋን ዋን ዋን።